ሰላም ዝኸበርኩም ተኸታተልቲ ቤን ቲቪ፣ ሎሚ ብዛዕባ ሮማን ኣብራሞቪች ስፍሕ ዝበለ ትንታነን ሚስጥር ዓወትን ዕቤትን ሕጂ ንዘለዎ ኩነታትን ዝድህስስ ጽሑፍ ክነቕርበልኩም ኢና። ክሳብ ፍጻመ መደባትና ምሳና ንኽትጸንሑ እንዳሓተትኩ፣ ናይዛ ብኣኹም ትዓቢ ዘላ መሃሪትን ኣዘናጋዒትን ቻናል ሳብስክራይብን ላይክን ናይ ደወል ምልክትን ብምጥዋቕ ስድራ ክትኾኑ ኣቐዲምና ንሓትት። ናብቲ መደብ ከስግረኩም ደጊምና ምሳና ክትጸንሑ ብኣኽብሮት ይሓትት። ሰናይ ጻንሖት። ሮማን ኣብራሞቪች ካብ ዝኽትምና ናብ ዘደንቕ በዓል ጸጋ። እዚ ሕጂ ብማዕከናት ዜና ብቐጻሊ ዝለዓል ምስ ቭላድሚር ፑቲን ቀረባ ንግዳዊ ምትእስሳራት ከም ዘለዎ ዝጥርጠር ሓደ ካብቶም ሒደት ቢልዮነራት ዓለምና ወናኒ ክለብ ቸልሲ ሮማን ኣብራሞቪች ዘኽቲሙ እዩ ዓብዩ። ሰባት ንሰለስተ ወይ ኣርባዕተ መዓልታት ብዛዕባይ ክዛረቡ እዮም፣ ግን ከም ዝሓልፍ ርግጸኛ እየ ዝበለ ሩስያዊ ቢልዮነር ኣብራሞቪች፣ መን ከም ዝኾንኩ ክርስዑኒ እዮም፣ ኣነ እውን ደስ ክብለኒ እዩ። ሕጂ ግና ናይ ዝሓለፈ ሒደት ሰሙናት ተርእዮታት ኣብ ግምት ብምእታው መንነትካ ክትሓብእ ኣይከኣልን እዩ ይብል። ኣብራሞቪች ኣብ ወራር ዩክሬን ምስ ፑቲን ዝምድና ኣለዎ ስለ ዝተባህለ፣ መንግስቲ ዓዲ እንግሊዝ ንከም ዋንነት ቼልሲ ዝኣመሰለ ቀዋምን ተንቀሳቓስን ሃብቱ ክምርምርን ኣብ ልዕሊኡ እገዳ ክገብርን ወሲኑ። እዚ ኩነታት ንደገፍቲ ሓደ ካብ ዓበይቲ ክለባት ኩዕሶ እግሪ ዓዲ እንግሊዝ ከፋፊልዎም ይርከብ። እቲ ተወሰደ ስጉምቲ ንገሊኦም ከሐጉሶም እንከሎ፣ ንገለ ኸኣ ኣጉህይዎም ኣሎ። ይኹን እምበር፣ ኣብራሞቪች ቅድሚ ሕጂ እውን ብዙሕ ፈተነታት ኣሕሊፉ እዩ። ሮማዊ ኣርካዴቪች ኣብራሞቪች ብ1966 ኣብታ ካብ ደቡብ ዩክሬን ሒደት ኪሎ ሜትር ርሒቓ እትርከብ ሳራቶቭ እትበሃል ኣብ ደቡባዊ ምዕራብ ሩስያ እትርከብ ከተማ ተወሊዱ። ኣዲኡ ኢሪና ኣብ ዓመቱ ብሰንኩ ምምራዝ ደም ሞይታ። ኣቦኡ ድማ ድሕሪ 2 ዓመት ብሰንኪ ኣብ ስራሕ ኮንስትራክሽን ብዘጋጠሞ ሓደጋ ክሬን ሞይቱ። ድሕሪኡ ኣብራሞቪች ኣብታ ኣብ ሰሜን ምዕራብ ሩስያ እትርከብ ኮሚ እተባህለት ከተማ ምስ ኣዝማዱ እዩ ዓብዩ። ክዓቢ እንከሎ ብመጠኑ ሕጽረት ገንዘብ ነይርዎ፣ እቲ ቦታ እውን ኣብ ገለ ወርሓት ኣዝዩ ቆራሪ እዩ ነይሩ። ሓደ እዋን ኣብራሞቪች ኣብ ሓደ ዘይንቡር ቃለ መሕትት፣ ብሓቂ ክዛረብ እንተኾይነ፣ ኣብ ቁልዕነተይ ሕማቕ እየ ዓብየ ክብል ንዘ ጋርድያን ሓቢሩ ነይሩ። ኣብ ግዜ ቁልዕነትካ ንነገራት ብዙሕ ከተወዳድሮም ኣይትኽእልን ኢኻ። ሓደ ቆልዓ ካሮት ይበልዕ፣ እቲ ሓደ ካራሜላ ይበልዕ። ክልቲኡ ኸኣ ጥዑም እዩ። ቆልዓ እንተኾንካ ነቲ ፍልልይ ብዙሕ ክርድኣካ ኣይክእልን እዩ ኢሉ ተዛሪቡ ነይሩ። ወዲ 16 ዓመት ምስ ኮነ፣ ትምህርቲ ሓዲጉ ከም መካኒክ ክዓዪ ጀሚሩ። ካብኡ ኣብ ሞስኮ ብፕላስቲክ ዝተሰርሐ መጻወቲ ቆልዑ ይሸይጥ ነይሩ። ብድሕሪኡ ኣብራሞቪች ኣብ ቀይሕ ሰራዊት ተመልሚሉ ኣገልጊሉ። ካብኡ ጨናን መመላኽዕን ናይ ምሻጥ ሰጊሩ። መራሒ ሕብረት ሶቭየት ነበር ሚኻኤል ጎርባቾቭ ንሰብ ጸጋ እታ ሃገር ሃብቶም ንኸስፍሑ ዝሕግዝ ፖሊሲ ምስ ኣውጽአ ኸኣ ኣብራሞቪች ነቲ ዕድል ተጠቂሙሉ። ሕብረት ሶቭየት ምስ ፈረሰት፣ እቲ ኣብ ትሕቲ መንግስቲ ዝነበረ ናይ መዓድን ሃብቲ ናብ ሰብ ጸጋ ይውገን ስለ ዝነበረ፣ ኣብራሞቪች ኣብ መፋርቕ ዒስራታት ዕድሚኡ ብዙሕ ሃብቲ ደሊቡ። ብ1995 ኣቢሉ ብዝተሓተ ዘዛርብ ጨረታ ብ250 ሚልዮን ዶላር ካብ መንግስቲ ሩስያ ዝገዝኦ ሲቢነፍስት ዝተባህለ ናይ ዕደና ነዳዲ ትካል ብ2005 ብ13 ቢልዮን ዶላር ተመሊሱ ናብ መንግስቲ ሸይጥዎ። ኣብራሞቪች ብብልሽውና እዩ ብዙሕ ሃብቲ ኣጥርዩ ንዝብል ብተደጋጋሚ ዝቐርበሉ ክሲ ጠበቓታቱ ምንም መርትዖ ከም ዘየሎ እዮም ዝምጉቱ። እንተኾነ ኣብ 2012 ኣብ ቤት ፍርዲ ዓባይ ብሪጣንያ ተኸሲሱ ምስ ቀረበ፣ ምስ ትካል ሲብነፍስት ውዕል ንኽፍጽም ጉቦ ከም ዝኸፈለ ተኣሚኑ ነይሩ። ኣብራሞቪች ኣብቲ ኣብ 1990 እተገበረ ብውግእ ኣሉሚንየም ዝፍለጥ ንግድ ይሳተፍ ከም ዝነበረ እዩ ዝንገር። ኣብቲ እዋን ድሕሪ ውድቀት ሕብረት ሶቭየት ሰፊሕ ዕድላትን ፖለቲካዊ ስልጣንን ዝነበሮም ሃብታማት ነቲ ሰፊሕ ኢንዱስትሪ ንምቁጽጻር ይቃለሱ ነይሮም። ኣብ 2011 ኣብራሞቪች ኣብቲ እዋን እንተወሓደ ኣብ ሳልስቲ ሓደ ሰብ ይቐትል ከም ዝነበረን በዚ ኸኣ ንድሕነቱ ኣብ ዘስግእ ኩነታት ክኣቱ ከም ዘይደለየን ይሕብር። እንተኾነ ኣብራሞቪች ኣብቲ እዋን ዕግርግር ብኣማኢት ሚልዮናት ዝቑጸር ፓውንድ ገንዘብ ብምድላብ ሃብቱ ኣደልዲሉ እዩ። ኣብ ርእሲኡ ንሓደ ሓደ ካብ ዝገበሮ ስምምዓት ጉቦ ከም ዝኸፈለ ዘርኢ ናይ ወረቓቕቲ ኣሎ። ንሱ ኣብ ሓደ እዋን ኣብ ቤተ መንግስቲ ክሬምሊን ዝነብሩሉ ኣፓርታማ ዝነበሮን ምስ ፕሬዝደንት ቦሪስ የልሲን ኣብ ፖለቲካዊ ጉዳያት ሶቭየት ዝካፈል ዝነበረን ሰብ እዩ። ብ1999 ፕሬዝደንት የልሲን ብፍቓዱ ስልጣን ምስ ሓደገ፣ ኣብራሞቪች ነዚ ሕጂ ከም ቀረባ ዓርኩን መሳርሕቱን ዝጥርጠር ሓላፊ KGB ነበር ቭላድሚር ፑቲን ስልጣን ንኽሕዝ ካብ ዝድገፉ እሙናት ሰባት ሓደ እዩ ነይሩ። እንተኾነ ፕሬዝደንት ፑቲን ሙሉእ ብሙሉእ ስልጣን ምስ ተቖጻጸረ፣ ንገሊኦም ኣብ ቤት ማእሰርቲ ምስ ዳጎኖም፣ እቶም ንህይወቶም ዝሰግኡ ካብ ሃገሮም ተሰዲዶም። ኣብራሞቪች ግን ዕድሉ ጸቢቑሉ ምንም ጸገም ኣየጋጠሞን። ብ2000 ድማ ኣመሓዳሪ ናይቲ ኣብ ሰሜናዊ ምብራቓዊ ጫፍ ሩስያ ዝርከብ እተገለለ ዞባ ቹኮትካ ኮይኑ ተመርጸ። ብናይ ውልቂ ሃብቱ ንማሕበራዊ ኣገልግሎት ናይቲ ህዝቢ ስለ ዘመሓየሾ ኸኣ ኣብቲ ሃገር ዓቢ ህቡብነት ኣጥረየ። እንተኾነ ኣብ 2008 ብገዛእ ፍቓዱ ፖለቲካዊ ስልጣን ሓደገ። ካብኡ ንደሓር ኣብቲ ቀደም ዝጀመሮን ዝፈልጦን ናይ ቢዝነስ ዓለም ኣትዩ ብዙሕ ኣባይቲ፣ መካይንን ቅብኣን ምዕዳግ ቀጸለ። እቲ ሓፋርን ስቕተኛን ምዃኑ ዝንገረሉ ኣብራሞቪች ኣብ 2003 ነታ ኣብ ምዕራብ ለንደን እትርከብ ዝዓበየት ክለብ ቸልሲ ብ140 ሚልዮን ፓውንድ ብምዕዳግ ኣብ ኩዕሶ እግሪ ፍሉጥ ሰብ ኮነ። ሓደ ግዜ ኣብ ህይወተይ ሙሉእ ብሙሉእ ፕሮፌሽናል ጋንታታት ከተባብዕ እየ ዝደሊ። ኣብ ቹኮቶካ ሩስያ ፕሮፌሽናል ጋንታታት ኣለዋኒ። ኣብዚ እውን ከምኡ ክገብር እደሊ ክብል ንፋይናንሻል ታይምስ ተዛሪቡ ነይሩ። ሃብቲ ኣብራሞቪች ኣብ ትሕቲ ምምሕዳር ጆሴ ሞሪኖን ካልኦትን ንቸልሲ ኣብ ሓሙሽተ ናይ ፕሪምየር ሊግ ጸወታታትን ክልተ ሳዕ ናይ ሻምፒዮንስ ሊግን ሓሙሽተ ዋንጫ FA ካፕን ንኽትረክብ ሓጊዝዋ እዩ። ኣብዚ ቀረባ ዓመታት ገንዘብ ሃብታማት ሰብ ጸጋ ናብ ለንደን ኣዕለቕሊቑ እዩ። ሚስተር ኣብራሞቪች ኣብ ምዕራብ ለንደን ኣብ ከንሲንግተን ፓላስ ጋርደንስ ዝርከብ 15 መደቀሲ ክፍልታት ዘለዎ ልዕሊ 150 ፓውንድ ዘውጽእ መንበሪ ገዝኡ ብስሙ ተመዝጊቡ ኣሎ። ብተወሳኺ ኣብ ቸልሲ ጽቡቕ ቤት፣ ኣብ ኮሎራዶ ናይ እንስሳታት መራብሒ ራንች፣ ኣብ ፈረንሳ ራቪየራ ኣብ እዋን ዕረፍቱ ዝዛነየሉ ኣባይትን ሃብትን ኣለዎ። ሶላሪስን ኤክሊፕስን ዝተባህለ ኣብ ዓለም ብዕቤተን ኣብ ቀዳማይ ደረጃ ዝስርዓ ናይ ቱሪዝም መራኸቢ እውን ኣለዎ። እዚ ሰለስተ ግዜ ዝተፋትሐ ኣብራሞቪች ናይ ውልቁ ጀት እውን ይውንን እዩ። ኣብ 2006 ዘ ጋርዲያን ገንዘብ ንሓደ ሰብ እንታይ ረብሓ ይህቦ ክብል ምስ ሓተቶ፣ ገንዘብ ገለ ናጽነት ክህበካ ይኽእል እዩ፣ ሓጎስ ክዕድገልካ ግን ኣይክእልን እዩ ክብል መሊሱ ነይሩ። ንሱ ብርግጽ ብዙሕ ገንዘብ ኣለዎ። ፋይናንሳዊ መራኸቢታት ብሉምበርግ ንሚስተር ኣብራሞቪች ብ13.7 ቢልዮን ዶላር ኣብ ዓለም ኣብ መበል 128 ደረጃ ሃብቲ ሰሪዑ ይርከብ። መቐናቕንቱ ዝኾነ ፎርብስ ከኣ ብ12.3 ቢልዮን ዶላር መበል 142 ደረጃ ሒዙ ይርከብ። እቲ ናይ ሕጂ ዝዓበየ ከቢድ ሕቶ ግን ኣብራሞቪች ካብ ፑቲን ማዕረ ክንደይ ተፈልዩ ነጻ ኮይኑ ይነብር ኣሎ ዝብል እዩ። ኣብ ዝሓለፈ ዓመት ሃርፐር ኮሊንስ ዝተባህለ ኣሕታሚ ትካል ናይ ፑቲን ቀረባ ሰባት ክብል ኣብ ዘሕተሞ መጽሓፍ ፑቲን ኣብራሞቪች ንቸልሲ ክዕድጋ ከም ዝኣዘዞ ጠቒሱ ነይሩ። እንተኾነ ኣብራሞቪችን እታ ኣሕታሚ ትካልን ንሓድሕዶም ሓበሬታታትን መብርህን ብምልዋጥ ነቲ ጉዳይ ካብ ቤት ፍርዲ ወጻኢ ኣደቂሶምዎ እዮም። ሮማን ኣብራሞቪች ኣብ ሶላሪስ ባርሴሎና እውን ክልተ ሱፐርማርኬት ይውንን እዩ። እንተኾነ ሓይልታት ሩስያ ንዩክሬን ምስ ወረሩ ሚኒስተር ኣብራሞቪች ምስ ፑቲን ዝነበሮ ዕርክነት ኣየቋረጸን ዝብል ክሲ ክቐርበሉ ጸኒሑ እዩ። ንሱ ግን ርክብ ከም ዘይብሉ እዩ ዝነግር። ኣብ ዓዲ እንግሊዝ ዝርከብ ንብረት ኣብራሞቪች ካልኦት ሽዱሽተ ሃብታማትን ሩስያውያንን ምስ ተኣገደ፣ ጸሓፊት ጉዳያት ወጻኢ ሊዝ ትሩስ እቶም ሰባት ምስ ፑቲን ብዘለዎም ጥብቂ ርክብ ኣብቲ ወራር ከም ዝተሓባበሩ እዩ ዝገልጽ። በዚ ኸኣ ደም ህዝቢ ዩክሬን ኣብ ኣእዳዎም ኣሎ ክትብል ተዛሪባ ነይራ እያ። ሚስተር ኣብራሞቪች እቲ እገዳን መቕጻዕትን ቅድሚ ክውን ምዃኑ ሸሞንተ መዓልቲ ኣቐዲሙ ንክለብ ቸልሲ ከም ዝሸጣ ኣፍሊጡ ነይሩ። ገሊኦም ደገፍቲ ቸልሲ ንስም ኣብራሞቪች ካብ ምውዳስ ዓዲ ኣይወዓሉን። ይኹን እምበር ብዙሓት ፖለቲከኛታት ንብረቱ ክእገድ ጥራሕ ዘይኮነስ ንኽተሓዙ እውን እዮም ዝጽውዑ ዘለዉ። ኣብራሞቪች ንደገፍቲ ቸልሲ፣ ሓደ መዓልቲ ንኹላትኩም ንኽሰናበተኩም ብኣካል ናብ ስታምፎርድ ብሪጅ ክመጽእ ተስፋ እገብር ኢሉ ነጊርዎም እዩ። እንተኾነ ንግዚኡ ናብ ምዕራብ ለንደን ምምላስ ዝከኣል ኣይመስለንን። እንተኾነ ኣብዚ ወርሒ መጋቢት ኣብ ዶብ ዩክሬንን ኣብ ዶባት ቤላሩስን ኣብ ዝተገበረ ዝርርብ ሰላም፣ ሚስተር ኣብራሞቪች ምስ ዓበይቲ ላዕለዎት ሰበ ስልጣን ዩክሬንን ናይ ምምራዝ ምልክታት ካብ ዘጋጠሞም ሰባት ሓደ ምዃኑ ዘገርም ነገር ኮይኑ ይርከብ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። ሰናይ ንዓኹም።